ማይ ጃሕጃሕ ጠጠው ኢለ ከም ካሜራ ንማይ ጃሕጃሕ የስተማቕራ ኮፍ ኢለ ኣብ ቦታይ ብማዕዶ ይሪኣ ንብሽክለታይ ኣብ ማይ ጃሕጃሕ ኮፍ ኢለ ክዕዘብ ንብርሃነ ሪአዮ ክብል ዘብዘብ ኤማ ስምዖን ህያቡ ናብቲ ኣስካላ ይድይቡ ኣደ ህይወት ምስ ሃርያት ተኸዲነን ነጸላ ሰላም ኢለናኒ ሕልፍ ክብላ ሊባኖስ ፍሽኽ ኢላ ምስ ደቃ ሰላም ኢላቶ ንወዲ ሃለቃ ዮርዳ ፍጹም ኢለን ኣብቲ ስግር ክጎዩ ሪአዮም ንውድድር ጽገረዳ ብቦይስ ደርፊ ፊልም ትሰርሕ ዘለዎ ሕልፊ ሓረጎት ምስክራሩ ናብ ማይ ጃሕጃሕ መጺኦም ክዛወሩ ኣነ ወዲ ቁርደት ኤፍሬም ፋኑ ኮፍ ኢልና ንዕዘብ ብእዋኑ ቢብ ሰሚዐ ናይ መኪና እንተ ረኣኹስ ቀሺ ኤማ ሄለና ንኹሉ ክርኢ ኣዒንተይ ሃሪፉ መምህር ኢሳቕ ደበኽ ምስ መጽሓፉ ኣነ ስምዖን ኢዮብ ናብ ኮርሶ ችኮ ድማ ይጻወት ኩዕሶ ሃይለ ሙሴ ተኪኤ መንግስቲ ኣብ ቅርብ ኢሎም ናባና ብምስዓብ መብራህቱ ዳንኤል ሙሉ ብማዕዶ ሪአዮም ክሰኣሉ መባቲታ ኣድሒን ሄለና እንዳዕለላ ናብ ፎቶ ኣዝማሪና ኣነ ዮናስ ቀሺ መለስ ብሓደ በሊዕና በለስ ሲሲ ሪአዮ ንገዛ ክምለስ እቲ ማይ ጃሕጃሕ እንዳበለ ይፈስስ ኣነ ዓጢቐ ንዝኽሪ ዘይሃስስ በየነ ካራቲስታ እንዳዘለለ ይሓልፍ ኤፍሬም ድማ ናይ የማነ ባርያ ይደርፍ ምሳኺ ውዒለ ማይ ጃሕጃሕ ዑደትኪ ቀጽሊ በሊ ጃሕጃሕ ደሓን ወዓሊ يأخلني يأخلكي كملسي صباح كعللكي